ሰላም። ኣብ ናሎም መደብና ብመን እዮም ዝቕተሉ? ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝተለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቱብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሳብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻለ መጠን ምስ ዝተኻልኩም ክርእየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ብሩስ ሊ እንታይ ኢሉ ሓደ ግዜ፣ "ከቢድ ህይወት ንኽትብድህ እምበር ቀሊል ህይወት ንኽትሓልፍ ኣይትጸሊ" ኢሉ። ሕጂ ናብታ መርከብ ክንምለስ መታን እቲ ነገር ብሩህ ምእንቲ ክኸውን፣ ኣብታ መርከብ እናተጓዓዝካ ክልተ ነገር የድልያኻ እየን። ሓደ ኣንፈት። ምኽንያቱ ኣንፈታ ዘይትፈልጥ መርከብ ንፋስ ከማን ኣይሕግዛን እዩ ዝበሃል። ምኽንያቱ የማን ጸጋም ትጸፋዕ ኣንፈታ እንተፈሊጣ ክሕግዛ ክእል ዘይክሕግዛ ክእል። ስለዚ ካብ ፍጥነት ንላዕሊ ኣንፈት እዩ ኣገዳሲ። ኣብ ዝኾነ ይኹን ነገር እዚኣ ኣስተውዕሉላ ኢኹም። ካብ ፍጥነት ንላዕሊ ኣንፈት ኣገዳሲ እዩ። እታ ካልኣይቲ ኸዓ እታ መርከብ መብዛሕትኡ ግዜ ትጠልቀሉ ምኽንያት በቲ ኣብ ዙርያኣ ዘሎ ማይ ዘይኮነ እንታይ ደኣ በቲ ናብ ውሽጣ ዝኣቱ ማይ እዩ። ስለዚ ናብታ መርከብ ንመን ትጽዕኑ ጽቡቕ ጌርኩም ኣስተውዕሉ። ኢልካ። ዓካቲኖ። እንዳ ስዋ ከፊታ ዝበሉና ደኣ ሓቂ ድዩ? እዋ፣ ምሽ ባዕለይ ከምኡ ኢለካ? እሞ ቢራ ደኣ ኣብ እንዳ ስዋ ዶ ሽየጥ እዩ? እወ፣ ህዉኻት እንተተረኺቦም ስዋ ክሳብ ዝጽሞቕ ካብ ዝጽበዩ ካብዚ ቢራ ጎርዳዕ ኣቢሎም ይኸዱ። እሞ እንተረኽበ ደኣ ኣብኡ ሚኒዋል ስርሕዮ እምበር። ኣታ ከም ገለ ዘዝሰተይዎ ከልዕል ይውዕል ዶ? ንዘዝመጹ ኸኣ ቅድሓሎም። ኤዳ ንስኻስ ጸጊ። ስራሕ ስራሕ ኣቢልካ ኣማዕብልያ። መዋእልካ ድሙ ኾንካ ኣይንበርኒ። ከመይ ድሙ ትብላዕኻ ወደይ? ናይ ቆልዓ ዝኾንካ ኣለኪ ድዩ? ዓሲር ገለ ክጅምር የብል ኣለኹ። እወ፣ ከምዛ ድኳን ናይ ሉል የብላን ዝበዝሕ ከይትኾኒ። ኣታ ዛርቡን ተዛወሩና በሉ። ሞቶም ኩሎም ነባራት ኣፍቀርትኺ ደኣ እሞ ዳስዋ ከፊተ ኣለኹ በልዮም እምበር። በቃ፣ ቁስሊ ምጉዳእ ስርሐ ኢልካ ኢኻ ሒዝካዮ ምሽ? ከሲትን ትንሱን እንዳ ዝመጽእ ሰሙን ክመጹ እዮም በሃል ኣሎ። እቲ መርዓ ክጽብቕ ሓሊፉ ምሽ? ትንሱ እሞ ክስዕስዕ። ኣብዚ ቋንቋ ትመሃር ዝነበረት መሲሉና እምበር ሳዕስዒት እያ ትመሃር ነይራ። ከሲት እሞ እቲ ከበሮ ኣይሰምዖን ነይሩ መስለኒ። ድርብን ቅድሚ ድርብን ተሓዋዊስዎ እዩ ነይሩ። ኣታ ዛርቡን ጽናሕ ይምጻእ ጥራይ ክነግሮ እየ። ከይደ በል። እንተለኪ ሃየስከ ሃብኒ። ዓዲ ንዒቓትና። ተናዒቕና። ብፍላይ ኣነ ንስኻንሲ ከቢድ ንዕቀት፣ ልዕሊ ዓቐን። ገለ እዛ ዓድስ ብዛዕባይ ታይ ትብል ኣንታ? ህኩይ፣ ኣይሰርሕ፣ ኣይነፍር፣ ኣይወፍር ትብለካ። ክሳብ ክንድኡ? ወ። እዋይ፣ እዝንስ ንዋንኡ ጓና እዩ ክበሃልሲ ሓቂ እታ። ከምኣ ክብሉኒ ሰሚዐ ኣይፈልጥን እየ። ኣበይ እሞ ክሰምዖ? ኣበይ እሞ ክሰምዖ? ስምዓ እንዶ። እወ። ዓዲ ንዓይ ከታ ትብለኒ። ሰኽራም፣ ጢኖ፣ ብሩለ፣ ጥርሙዝ፣ ኣርቆቆም፣ ኣርኮል። እዋይ፣ እዛ ዓዲ እዚኣ። ኣታ መወዳእቱ እንታይ ናታ ክንከውን ኣብዚኣ ኮፍና ኣይንምርዖ፣ ሓዳር ኣይንገብር። ኣይ። ከምኡ ይትበል። ኣባይ ናባኻ ንትረፍ እምበር፣ ኣኮታተይን ሓወቦታተይን ኣደይ ሰዲዳቶም ኣላ ናብ ሓንቲ ቆልዓ ክሓቱለይ። ጓል ሰብ ክተምጽእ? እንታይ ደኣ? እንታይ ክትገብራ? እንታይ ክገብርዎ እንድዮም ደምጽወን? እንታይ ክተብልዓ? ዝበላዕክዎ ትበልዕ። ዋ፣ እሞ ዝበላዕኻዮ ትበልዕ ዶ? ምዃን ሓቅኻ ኢኻ። ቀደምሲ ዝበላዕክዎ ትበልዕ ኢልካ ተምጽኣ ነርካ። ሎሚ ግን ዝበላዕክዎ ትበልዕ ተኾንካ እየ ድመጽእ እየ እንድብላኻ። ከቢዱ እኮ። ከቢዱ እኮ። ደሓን ዕድለይ ክርኢ እየ። ደሓን። ኣዛራቢ ካብ ዘሎ ዜና ናይዚ ትርእይዎ ዘለኹም ኖላን ዝተባህለ መንእሰይ ሞት ኮይኑ ምስ ኣርባዕተ ከምኡ መሓዝቱ ኮይኑ ክዛወር ኢሉ ምስ ከደ ብዕለት 4 ማለት እዩ ናይዚ ወርሒ እዚ እቲ ናይ ኣሜሪካ መዓልቲ ናጽነት ገይሎም ኣብ ዘብዕልዎ ዝነበሩ እዩ። ክዛወር ኢሉ ምስ ከደ ብድሕሪኡ ንሶም ተመሊሶም፣ እሱ ግን ተሪፉ ተሳኢኑ ክድለ ጸኒሑ፣ ስኢንናዮ ኢሎም እዮም ተመሊሶም እቶም ኣዕሩኽቱ ማለት እዩ። እንተኾነ ግን መይቱ ተረኺቡ። ሕጂ እቲ ኣዛራቢ ዝኾኖ እሱ ጸሊም እዩ። እቶም የዕሩኽቱ ዝዛወሩ ዝኸዱ ግን ኩሎም ጸዓዱ እዮም ነይሮም። በይኑ ጸሊም እዩ ማለት እዩ። ስለዚ ብፍላይ እዞም ጸለምቲ ብብዝሒ ዜና ክሰርሕሉ ርኢኹም ትኾኑ ኢኹም። ንደቅኹምሲ ኣጠንቅቕዎም። ምስ መን ይኸዱ ገለስ ክፈልጡ ክኽእሉ ኣለዎም። ከምዚ ነገራት ብብዝሒ እዩ ዘጋጥም እናበሉ ብብዝሒ ሸር ይብልዎ ነይሮም። ቅድሚ ክልተ ሰሙን ሰለስተ ሰሙን እውን ሓንቲ ጓል ከምኡ ምስ ጸዓዱ መሓዙታ ኮይናስ ብመስተኣ መይታ ገለገለ የለን። እተን ጸዓዱ ተዛሪበን ዝመተት እውን ኣዛራቢት ነይራ። ሕጂ ሓደ ጸሊም በይኑ ምስ ጸዓዱ ክኸይድ እንከሎስ ከምዚ እዩ ዘጋጥሞ ብምባል እዮም ሸር ዝብልዎ ዘለዉ። ብሓፈሻ ሰብ ክጥንቀቅ ክኽእል ኣለዎ። ብፍላይ ኣብቲ ኮመንት ሕጂ እንታይ ርኢ ነይረ፣ መብዛሕትኡ ፋሚሊሲ ንደቁ ጸቕጢ ገለ ስለ ዝገብረሎም፣ ቆልዑ ካብ ንስድርኦም ንላዕሊ ንየዕርኽቶም እዮም ዝኣምኑ፣ ምስ ኣዕርኽቶም እዮም ናብ ዝኾነ ዝኸዱ ገለ እዩ ዝብል። ግን ኩሎም ኣዕርኽቱኻ ጥዑያት ማለት ኣይኮነን። ከምዚ እውን ከጋጥም ይኽእል እዩ። ሰብ ብዝተኻእለ መጠን ክጥንቀቕ ክኽእል ኣለዎ። ነቲ ዝመተ መንግስተ ሰማይ የዋርሶ፣ ንስድራ ቤቱ ከዓ ጽንዓት ይሃቦም። እዚ እዩ ንህለኩም። ምስ ኣዕርኽቱ በይኑ እሱ እዩ ጸሊም ናብቲ ቦታ ከይዱ ከምኡ ኣጋጢምዎ ዘሎ። እንታይ ክንብል ኢና ኮይንና? መንግስተ ሰማይ የዋርሶ፣ ጽንዓት ይሃብ፣ ኣየሳእነና። ማልያ። ከይረጋግጸኩም ርሓቑ ናለይ። እንታይ ሽግርካ? እንታይ ሽግርካ? ስምዕኒ። ካብ ኢደይ ናብ ኣፈይ ኣብ ሓዳር ክርምሰከ ዓቕሚ የብለይን፣ ገንዘብ የብለይን። ንምንታይ ጓል ሰብ የበላሹ? መግቢ ከጉድል ኢለካ ዶ? እዎ፣ ንዓኺ ክቕልበክስ ኣይክእልን እየ፣ ዓቕሚ የብለይን። ምስ ግዝፍክስ ንዓኺ ከነባብረክስ ኣይክእልን እየ። ኣታ ስማዕ፣ ሓዳር ተሓጋጊዝካ እዩ። ስረ ከዕጥቐካ እየ ምሽለካ? ኣታ እስኻስ ወደይ፣ ከመይ ከብድኻ ረጊጾም መዓንጣኻ ኣውጺኦም ተዝጉሕፉኻ ምሓሸ። ኢኮኖሚ የብለይን። ንሓዳር ዝኸውን ኢኮኖሚ የብለይን። ገንዘብ የብለይን። ስማዕኒ ሕጂ፣ ብዙሕ ዘረባ ኣይተብዝሕ። ብሓጺሩ ክነግረካ፣ ትምርዓወኒ ዲኻ ትምርዓወኒ ኢኻ? ከመይ ኢለ እሞ ክምርዓወኪ? ናይ ደገ ኣለኹ፣ ናይ ደገ ኣለኹ። ስቕ ኢሎም መመጺኦም እዮም ዝምርዓዉ። ንሶም ሕሽኺ። ኣነ ዘለዊ እስኮምብሉ እየ፣ እስኮምብሉ እየ። እንታይ ክርምሰኪ፣ እንታይ ገበርኪ? ጽብቕቲ ጓል ሰብ። ትምርዓወኒ ኢኻ? ኣይትምርዓወኒ ኢኻ። ብኣብይ ኣሕመድ ዝካየድ ግፍዕታት ኣሎ። ስለምንታይ እዩ ኣዶናይ ተዛሪቡ ዘይፈልጥ? ብመሰረቱ ኣዶናይ ብትግርኛ እውን ክዛረብ ኣይደልን። ትግርኛ ድዩ ዘይክእል ኮይኑ ናይ ብሓቂ፣ ዋላ ብመሰረቱ ካልእ ሽግር ኣሎ? ስለዚ what I'm trying to say is፣ ሓሰኻ ደንበስ ናብ ዝለምለመሉ ሲ፣ እዚ ሕጂ ናይ ብሓቂ ሓልዮት ህዝቢ ትግራይ ድዩ ዋላስ ተልእኾ እዩ? ሕቶ እዩ እዚ ሕጂ፣ just a question፣ ኩላትና ሕቶ ማለት እዩ። ምኽንያቱ እዚ ኩሉ ነገራት ክወርድ እንከሎ፣ ኣብይ ብዙሕ ነገር ክገብር እንከሎ ኣይትዛረብን ኢኻ። መናፍሕ ኩናት ክሃርም እንከሎ ኣይትዛረብን ኢኻ። ኣብ ዓዲ ኣምሓራ ሽግር ከውርድ ከሎ ኣይትዛረብን ኢኻ። ኣብ ትግራይ ህወሓት ገፊፎም ኢልካ መጺኻ ግን ትዛረብ። ሕጂ እቲ ግፋ ብርግጽ ክኸውን ኣለዎ ድዩ የብሉን፣ ዝያዳ ንህዝቢ ትግራይ ዝግደፍ ጉዳይ እኳ እንተኾነ፣ ሓደ ሌጂቲሜት ወይ ከዓ ሓደ ሪዝነብል ዝኾነ ኬዝ እንተተፈጢሩ ግን፣ ንሓፂር እዋን ክፍፀም ዝኽእል ነገር እዩ። ሓድሽ ነገር ኣይኮነን። ወል ብህወሓት ዝጅመር ኣይኮነን። ግን ዝያዳ ኣነ ናተይ እምንቶ ነቲ ህዝቢ የእሚንካ ኣብ መሳርዕ ከተሰልፎ እንከለኻ እዩ ዝያዳ ውፅኢታዊ ዝኸውን። እዞም ኣክቲቪስት ኢና፣ ኢንፍሉዌንሰራት ኢና በሃልቲ፣ ኣይ ቲንክ እታ ዘገለ ትብል ኣላ ሓንቲ እውን ካልእ ጓል ዜማ ገለ ከዓ ምስለን ተዛሪባ ነይራ። ኣበይ እዮም ነይሮም ዝኩሉ ዓመታት? ህዝቢ ትግራይ 1 ሚልዮን ክጠፍእ ከሎ ኣደዳ እዚ ኩሉ ስቅያት ክኸውን ከሎ ኣበይ ነይሮም? ሕጂ ዘርእየካ ነገር እንታይ እዩ? ኣብይ ኣሕመድ ኢንፊልትሬት ንምግባር ወይ ከዓ ንህዝቢ ትግራይ ንምምቕቓል ዝፃወቶ ዘሎ ጠላዕ ቀሊል ኣይኮነን። መወዳእታ ናይ ኣብይ ኣሕመድ እቲ ገጅፍ ዕላማ፣ እቲ ቢግ ፒክቸር እንድሕር ርኢናዮ፣ ምብትታን ናይ ህዝቢ ትግራይ እዩ። ካብኡ ከዓ ናይ ኤርትራ ማለት እዩ። ዓዲ ኣምሓራ እውን ከምኡ። እዚ ኣደይ ንጉስ ኢላትኒ ዝብል ዘሎ ቀዳማይ ሚኒስተር ኣዲኡ ንጉስ ኢላቶ ነይራ ዶ ኣይነበረቶን? We don't know። ግን ንህዝቢ ትግራይ ብዝተፈላለየ መንገዲ እዩ ዝፍትኖ ዘሎ። ሕጂ ሓቂ ክንዛረብ ተኮይና ህዝቢ ትግራይ ካብ ህወሓት ንላዕሊ ሕጂ ኣማራፂ ኣለዎ ድዩ ዝብል ሕቶ እውን ክምለስ ኣለዎ። ልክዕ እዚ ሕቶ እዚ እውን ንተጋሩ ዝምልከት እዩ። ግን ሓደ ነገር ክትፈልጥዮ ዘለኪ፣ ኣነ ናፊቐኪ ወይ ክምለሰኪ ኢለ ዝመጻኹ ከይመስለኪ። ሕራይ፣ ናፊቕካኒ ወይ ክትምለሰኒ ደሊኻ እንድሕር ናብ ስራሕ ተዘይመጺኻስ፣ ካልእ እንታይ ኢለካ ናብ ስራሕ ዘይመጽእ? ክትፈልጥዮ ዘለኪ፣ ናይዚ ብልበይን ብግዜይን ተጻወትክዮ ሓደ መዓልቲ ዋጋ ክኸፍለኪ። ኣብ ርእሲኡ ድማ እዚኣ እያ እታ ቁጽሪ ቴሌፎንኪ። ኦኬ፣ ድሕሪ ሕጂ ኣነ ንስኽን ኣይንፋለጥን ኢና። ሓደ ነገር ክሓተኪ። እንታይስ? ከም ዘይንፋለጥ ንኹን። ዋላ ኣብ መገዲ ተረኣይና ተረጋጊጽና ንሕለፍ፣ ሕራይ? ስለ ዘይፈልጠኪ፣ ኣብ መንጎይን ኣብ መንጎኽን ዋላ ሓደ ነገር የለን። ሕራይ? ኣይትፈልጥኒ፣ ኣይፈልጠኪ። ሰብ ይሓብር ጣጣ ከናሃለጋ ክብረተይ። እንታይ ዳይ ቆልዓ ተቐይሩ ገለ ገለ ተዝብለና ከምኡ እዩ። መዓር በላዕ ኣለኹ። ሶሪ፣ መዓር ብላዕ። ክትቅየር ተደሊኻ። ያ፣ መዓር ብላዕ። ምስኪናይ፣ በንቃቑሖ ልብኻ ጠፊእካ፣ ኮሚደረ ብሉ፣ ገለ ብሉ፣ ሳሳ ብሉ፣ እንቃቑሖ ትበልዕ ኣብኡ። ድንሽ ተቐይር። ኣይ፣ ኣይ፣ ኢና። ራእየ ክብረተይ። ክኣርግ ዝግብኣኒ፣ ብጣዕሚ በቃ ከምዚ ዓጂ ሰብኣይ ክኸውን ዝግብኣኒ ገለ መለ ራእየ ክብረተይ። ይገርሞም እዩ ኣሕዋተይ ገለ መለ ስድራ ክርእዩ ከለዉ ጣጣ ድዩ ናይ ብሓቂ ዝወድና ድዩ? ዋ፣ ክንደይ ድዩ ገይሩ ዘሎ ዕድመ ይብሉ በቃ። ሓፍተይ ብቐዳማይ ረኺበያ እዚ ከዕልለኩም ካብ ኤርትራ ማለት እዩ። ሓፍተይ ረኺበያ ናይ ብልቤ ዝብለካ ዘለኹ ብዋትሳፕ ደዊለ ረኺባትኒ ሰንቢዳ። ዋ፣ እንታይ ዳ እታ ጓል ሓፍተይ ብድሕሪኻ ተወለደት ንሳ ኣሪጋ ካባኻ ንላዕሊ ኢላትኒ። እንታይ ዘርብ ኣለኺ ኢለያ። ኢለያስ ብጣዕሚ እንዳ ሓወይ በቃ ጥዒምካ እንዳ ሓወይ እያ ዕድመን ጥዕናን ሃበካ ብጣዕሚ ሰንቢዳ ምሳይ ዓድኻ እቶ። ብዙሕ ዘረባ እዩ ናይ ኤርትራ ዘሎ ብዙሕ ዘረባ እዩ። ምሳ በጃኻ ናፊቕናካ ኣለና በቃ ገለ መለ በቃ ዓዲ ቋብቋብ ቢልካያ ጣጣ ዝብል በቃ ዝና ሂብካና ክብሪ ሂብካና ጣጣ ሓወይ ዕድመን ጥዕናን ሃበካ። ከማኻ ኣይተወልደን ኣብ ገዛና ዓለም ንዓኻ ምስ ወለደት ኣቋርጫታ ኢላትኒ ኣደይ ማለት ኣደይ ንዓኻ ምስ ወለደት ኣቋርጫታ ኢላትኒ እንታይ ክገብረለይ ውላድ ኢላትኒ። ነብሳ ነግራ ነይሩ ኢላትና። ፕረዚደንት ከም ትኸውን፣ ሓላፊ ከም ትኸውን ጣጣሲ ይርድኣኒ ነይሩ። ከምኡ እዩ ትብለኒ ነይራ ማዘረይ፣ ሰማዕ ነይረ ኢላትኒ። ኣይተረድኣን። ናብ ቤተ ክርስቲያን። ዋ፣ ናብ ቤተ ክርስቲያን ዳኣ እንታይ ክንገብር? እንታይ ኣሎ ዳኣ ናብዚ መጺና? ኣነ ንስኻን ዘይፈርስ ቃል ክንወሃሃብ መታን ንስኻ ናተይ ኣነ ናትካ ምዃና። ዋ፣ ፍናነይ ሕራይ ኢልክኒ ማለት ድዩ? ንስኻ ትመስል ወዲ ሓትከን እሞ እንተኾይነ ኢለ ዓይነይ ክሓሲ። ካብ ሕስረት ናብ ክብረት ከተእትወኒ ኢልካ ዝመደብካ ወድስ ንምንታይ እዮም ዓይነይ ክሓስየልካ? ግን ቀዲምና ቤተክርስትያን ቃል ክንተኣታቶ ኣለና። ወይ ተመስገን ኣምላኽ። ጸገም የብሉን፣ ንገርኒ፣ ደስ ዝበለኪ ቃል ክኣትወልኪ እየ። ንዓናይ እማ ኣብ ውሽጢ ኮይና። ሓራይ፣ ሓራይ፣ ጸገም የብሉን፣ ጸገም የብሉን። ወይ ኣቲ፣ ኣቲ፣ ከምኡ ጌርኪ ሰርፕራይዝ እኮ ኣይትግበርኒ። ጸሊእካ ሰርፕራይዝ? ኖ፣ ኖ፣ ኣይጸላእኹዎን፣ ግንሲ ማለት እንታይ፣ I don't know ከመይ እሞ ክገልጾ እየ። ብዙሕ ክትጸሮ ዘይትኽእል ነገራት ስለ ዘሎስ፣ እዚ ምትኻል ትኣትወለይ ስለ ዝደለኹ እየ። ኦ፣ እሱስ ሓቂ ኢኺ፣ ኣጆኺ ደሓን፣ ኣነ ንኹሉ ክጻወሮ ምዃነይ ቃል ይኹነኒ እብለኪ ኣለኹ። ግድን፣ ግድን። ዮኒ ደድሕረይ በል። ሕራይ፣ ሕራይ። ዘረባ ሰብ ሰሚዕና ከይንፈላለ። ዘረባ ሰብ ሰሚዕና ከይንፈላለ። ኣብ ነፍሲ ወከፍ ጉዕዞና። ኣብ ነፍሲ ወከፍ ጉዕዞና። ገጽና ማዕቲብና ክንጓዓዝ። ገጽና ማዕቲብና ክንጓዓዝ። ኣምላኽ ኣቦ ይሓግዘና። ኣምላኽ ኣቦ ይሓግዘና። ኣሜን። ኣሜን። ተመስገን ኣምላኽ። ተመሊስኪ ትምቅር ኣለኺ። ውይ። ንስኽስ እንቋዕ ናተይ ኮንኪ። ጠጠው እኳ ኢሉኒ ኣሎ። እንታይ ጠጠው? ሓሊፍኒ ኣሎ መዓልቲ። ኣነ ፈሪሐ እየ ዘለኹ። እሞ ኣይትነግርናን ዲኻ? ሃንደበት ድዩ ደኣ እሞ? እንታይ ሃንደበት? ተማኺርና ዲና ንሓድር ኔርና? ምሸት ምሸት ደይኮና ንሓድር ኔርና? ዋ፣ እንታይ ደኣ ሕጂ? ኖ፣ ኖ፣ ደሓን፣ ደሓን፣ ይኹን፣ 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 ይኹን። ኣነ እብለኪ ኣለኹ፣ ኣነ ኢን ላቭ እየ ዘለኹ፣ ኢን ላቭ እየ ዘለኹ፣ ክገርመኪ። ኣነ ከማኺ ገይረ ኣብ ዓለም ዘፍቅራ ሰብ ክትህሉ ኣይትኽእልን እያ። ሓቂ ዘረባ? ንኾም ዳ ዘይትብል ካብ መጀመርታ። ኣየሐጉሰክን ድየ ዘለኹ? ኣብ ኩሉ ነገር የሐጉሰኪ ዘለኹ? እዋ፣ እንታይ ደልየ ኣለኹ መስለካ? ሽማግለ ስደደለይ። እ? ዋ፣ ሽማግለ ስደድ ንገዛና። ማለት ሕጂ ቀስ ብቐስ ከብደይ ምፍላጡ ይተርፎን እዩ። ከይፈለጡ ከለዉ ብእዋን ሽማግለ ስደድ። ምስ ወለድኪ ኣብቲ ጥምቀት ሕውስ ከነብሎ ኣይሓይሽን? እዋ፣ ከይተሕመኒ። ብዘይ ቬሎ? ኣነ ሓያም ድየ? ኖ፣ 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 ኣነ ቬሎ ደኣ ወላ ንኸተማ ጌርክዮ ትዛወሪ፣ ኣርባዕተ ዶ ይገዝኣልኪ? ኣርባዕተ ጌርክዮ ወላ ትዛወሪ። ናይ ፕሪዌዲንግ ሰለስተ፣ ኣብቲ መርዓ መዓልቲ ጌረዮ ዝውዕል ሰለስተ፣ ሽዱሽተ ቬሎ ገይረ እየ ዝምርዖ። ናይ ሕጸ ክልተ። ዋ። ኣብ ኖ፣ ኖ፣ ጥምቀት ገለ ክዳ። ናቱ ሽግር የብሉን እኮ፣ ግን ኣነ ሕጂሲ፣ ዓቢ ሰብኣይ ጓልኩም ሃቡና ኢለ ናብ ገዛ ንዓይ ዓቢ ኮንካ። እወ፣ ግን ኣነ ኸ ናይ ሰብ ነገር ኣይግድሸንን እዩ። በዓል ፈለጥ ሰብ ተዛሪቡ ተርፍ። እቶም ስድራ ሰት እንዲማ እንታይ እቶም ስድራኸ፣ እቶም ስድራኸ? ኦፍ፣ ኣነ እኮ ስድራ ኣነ ዝመረፅኩ እምበር ሰብ ዝመረፅላ ኣይግድሸንን እዩ። ምሽ? በቃ ከምዚኣ ተባዕ ጓል እኮ እየ ስኢነ ነይረ ኣነ ክገርመክ። ከማኺ ትብዓት ደለዋ ጓል ኣንስተይቲ እኮ እየ ስኢነ ነይረ ኣነ። ዶንጊ ዋላ ፅባሕ ሰንበት ግበሮ። ህርኩ ንብሎም። ደሓን ክነግሮም እየ። ናይ ምድላው ገለ ዝኾነ ዝኾን ከዓ መሰል ድሃበኒ። ነቶ ደሓን 50,000 ወላ ቸክ ክፅሕፈልክ ፀገም የብሉን። ወላ እቲ ውራይ ኮባዕ ይወደኪ። ደሓን ተወሒድኒ ከዓ ደሓን በል። ደሓን ቁጥብ እንዳበልክ ከዓ ኣብ ደሓር ኮፍቲ ናብራ ባዕልኺ እኮ ኢኺ ትሰሊ ክትመርሕዮ። እቲ ናብራ ባዕልኺ ኢኺ ክትመርሕዮ። ኣነ ብለኩ ኣለኹ፣ እመንኒ፣ I am in love። ኣብ ፍቕሪ እየ ዘለኹ። ከማኺ ገይሩ ድዕ ኣታ ማሕቋቕ ሽበጥባጥ ዘይትኽልየኒ ኢኻ ንጎ ምድሪ ትርብሸኒ ዘለኻ። ሳረይ ከመይ ሓዲርኪ? እንታይ እናኻ ሃበጠካ? ኣበይ እሞ ኣብዛ ጥቓይ እንተትህሉ ኣብዚ ሓዊ ምጠበስኩኻ ነይረ። ዋናኻ እንታይ ክስምዓካ? ጠሸሽ ኢልካ ከይትስቓኻ ቀልጢፍካ ትመውት። ኣበይ ዲኺ ዘለኺ? በላይ ኣሎ ድዩ ምሳኻ? ተገጢመ ድየ? ኖ፣ ኖ፣ ተኽሊትን ስምረትን ጥራይ ምሳይ ደሎ። ናይ ደሓን ደኣ ሓቲትክኒ? ኣይ፣ ኣብ ትካል እንድየ ዘለኹ። ከይረኣየኒ ተሸኒገ ኣትየ። ኣበይ ሳሪ? ዋ፣ ኣብኡ እንድየ ዘለኹ፣ ኣብኡ እንድየ ዘለኹ። ኣበይ? ኣንታ ንስኻ ኣብቲ ሽሽና እኳ ትህሉ፣ ኣበይ ነቲ ትካል ደኣ ኣለኻ? ኣብኡ ኣለኹ፣ ኣብቲ ዳ መሻጢት፣ ኣብኡ ኣለኹ። እዋይ ጽጋብ! እንታይ ክትባቖት ኢኻ እታ ኣብ ሰዓት እዚ ኣብ ትካል ትኾይጥካ ትዛረብኒ ዘለኻ? ኣታ እቲ ሹቕለይ ከመይ እየ ከካይዶ? ብዛዕባኡ እንድየ ክዛረበኪ ደልየ፣ ትሳሪ፣ ማለትሲ፣ እቲ ትካል እንዲ ተዓጽዩ ደሎ፣ ብዛዕባኡ እኮ እየ ክዛረበኪ ደልየ። ተዓጽዩ? እዋይ ሳሮን ተዋሪድኪ። መጻኹ፣ መጻኹ። እንተ ነቲ ትካል ክኸፍቶ፣ እንተ ንኣኻ ሃንገ ክዓጽወካ፣ መጻኹ ፍታ ዘለኻ ጽናሕ። ኣነ ደኣ እሞ እንታይ ገይረ ትሳሪ? ፈሊጠ ድየ? ንስኻ ድየ ኮንካ ንድውለለይ ዘለኻ? ኣካስ ስኒ ብቁልቲ። ተዓጽያትኒ ወይ ኣነ ዜና፣ ኣነ ዜና፣ ኣነ ዜና ድገብሮ፣ ኣነ ዜና ዘዘርከበ ንዓይ መጺኡ ንዓይ ከዋጣውጠኒ። ዜና፣ ኣነ ዜና ምስ ወላ ምስ ዶ ኣቶ ኣንስ። ኣታ ኣነ ሓንደ ተስእ፣ ንብረትና ይሰብረልና። ከይትሰብረለን፣ ከይትሰብረለን፣ ንብረተን ከይትሰብረለን። ስምረት ከኣ ኣኪብ ሳሮን ግን ዝበለት ንባዕሉ እየ ዝፈልጦ። ኣብ ስደት ምስ በልኩ ቤተክርስትያን ዘይምኻድ ሃሲኒ። ኣብ ገጠር ነይረ፣ ብምሉኦም ጸዓዱ ጎረባብተይ፣ ሓንቲ ሓላይት ነይራትኒ፣ ጻዕዳ ኣብ ጀርመን፣ በቃ፣ ኣብ ጀርመን ኣነ 11 ዓመት እየ ገይረ። 11 ዓመት ገይረ ገይረ። ኣብ ዓዲ እንግሊዝ ገለ እንታይ ገይረ ኣለኹ። ሕጂ ካልኣይ ዓመት እየ ኣሕሊፈ ኣለኹ። ሶ፣ ነዊሕ እየ ገይረ ኣነ ካብ ስደት። ኣብ በዓል ኢትዮጵያ፣ ሱዳን ክንደይ ገይረ? ኢትዮጵያ 2 ዓመት፣ ሱዳን ዓመት፣ ብዙሕ እየ ገይረ ኣነ ብስደት። ኣብ ግብፂ ዓመት። ርዲኻኒ? ካባይ ተምሃሩ። ኣነ ኮለል እየ ኢለ፣ ብንእሽተይ እየ ወፅየ። ከይዓኸፍኩ። ኣነሲ፣ በቃ፣ ድሕሪ ኣደይሲ ከርተት እየ ኣነ። ህይወት ኣይፈልጦን እየ። ስለዚ፣ ድሕሪ ኣደይ ከርተት ዘምፃለይ ሳዕቤን፣ ጭንቀት ዘምፃለይ ሳዕቤን ኣብ ዘይፈልጦ ዓዘቕቲ እውን እትኒ። ሕጂ ኣነ ክብለኩም ደሊ፣ እዞም ሕጂ ስደት ትወፁ ዘለኹም፣ እዞም ሕጂ፣ ኤውሮጳ ድዩ፣ ካናዳ ድዩ፣ ኣሜሪካ ድዩ፣ ገለ ትኣትዉ ዘለኹም፣ ሓደራኹም ከምዚ ናተይ ከየጋጥመኩም፣ ከምዚ ናተይ ከይትኾኑ፣ በቃ ሓደራኹም። ኣነ ሽዑ ጀመርኩ፣ ካባኹም ይሕባር እዩ፣ መምሃሪ ኩነኩም። ሽዑ ጀመርኩ፣ እቅውዝ ኣለኹ፣ ስጋዕ ሕጂ 10 ገለ ዓመታት ኮይኑ፣ ስጋዕ ሕጂ እቅውዝ ኣለኹ። ብኸመይ ወፅእ ዓቕለይ ጸይብኒ። ከምኡ እውን ሰቲ ኣለኹ፣ ዓቕለይ ጸይብኒ። ሕጂ ከምዚኣ ትሕሸኩም፣ ከምዚኣ ናተይ ክትኮኑ ትደልዩ? ኖ። ስለዚ ከምዚኣ ክትኮኑ እንድሕር ዘይትደልዩ ኮይንኩም እንታይ ክትገብሩ ኣለኩም? በቃ ቤተክርስትያን ኪዱ፣ ትምህርትኹም ተምሃሩ፣ በቃ ሰብኡት ኩኑ፣ በቃ ትረሩ። ኣነ ብሓቂ ሰኣን በቃ ተሪር እንደ ነይረ፣ ግን በቃ ኣካይዳይ ሕማቕ ነይሩ። ወላ ተተረርካ ኣካይዳኻ ክጸፍፍ ክኽእል ኣለዎ። ምስ መን? በቃ ኣካይዳኻ ፍለጥ። ናብ ኣሕዋትካ ቅረብ፣ ምስ ኣሕዋትካ ኪድ። ጸገም ኣለና። እዋ፣ ክንሰማማዕ ክንክእል ኣለና። ንኣሕዋትና ክንሓስብ ክንክእል ኣለና። ንስደት ደድመጸ መንእሰይ፣ ኣብ ስደት ደድተወልደ መንእሰይ ክጠፍእ ኣይኮነን። ዋ፣ ኣቱም ሰባት፣ ወለዶና እኮ ኣይጠፍእ ዘሎ፣ ንሕና እኮ ኢና ንጠፍእ ዘለና። እንዳጠፋእና ትም ኢልና፣ ትም ክንጉትር ኢና፣ ትም ኢልና ክንጠፍእ። ዋ፣ እዚ ሓቂ ኣይኮነን፣ እዚ ቅኑዕ ኣይኮነን፣ ማን። ከማኡ። ሶሪ ጋይስ፣ ኣብ መንጎ ኣቲናኩም፣ ሚሳ ኮይናኩም። ጸገም የለን፣ ፍቕሪ እኮ ንኹሉ ኣክል። ኣይ፣ ምስ ካሌብ ቆጸራ ስለ ዝነበረኒ ካሌብ ክረኽቦ ኢለ እየ መጺአ። መዓስ ተቋጺርኩም ጓለይ? ኣቐዲምና ኣብዚ ክንራኸብ ተቋጺርና። እሞ ኣብዚ ተተቋጺርኩም ደኣ እዛ ቦታ ትርእያ ኣለኺ። ንሕና ኣቐዲምና ኢና መጺና ግን ኣብዚ ጸናሕ። ምናልባት ግን ተመጸ ተጸበየ። ጽበየ እምበር ናበይ ደኣ ክኸይድ? እንታይ? ይምልከተኪ ድዩ ኮይኑ? ክትጽበዩ እየ። ሕጂ ግን ኣብ መንጎ ኣትየኩም ምሽ? ይቕሬታ ዕላልኩም ቀጽሉ። እንታይ ሽኮር? ካሌበይ? ዝዓርኪ? ኣርሱ፣ ደንጒየኪ ምሽ? ኣጋጣሚ እኮ እየ ክሳብ ትመጽኒ ኢለስ፣ ወጺአ ጸኒሐ። ጸገም ዝበሃል የብሉን ካሌበይ፣ ኩሉ ርድኣኒ እዩ። ደሓር ከኣ ንዓኻ ምጽባይ ዶ በዚሕካ? ሃንደበት ትመጽእ ኣለኹ ምስ በልክኒ እኮ ሰንቢደ። ደሓን ዲኺ? እንታይ ኢና ኮይንና? ደሓን እየ። ናፊቐካ። ክናፍቐካ ኣይክእልን። ደሓር ከኣ ንእሽተይ ዕላል ኣላትና። ሶሪ ጋይስ፣ ኣብ መንጎ ኣቲናኩም። ማለተይ ሜሳ ኮይንናኩም። ጸገም የለን ደኣ። ፍቕሪ እኮ ንኹሉ ኣክል እዩ። ኣነን ካሌበይን ንእሽተይ ዕላል ኣላትና ክንገድፈኩም። ጸገም የለን። ፕሊስ እዛ ቪድዮ ሸር በልዋ ንኩሉ ሰብ። ገና ሓዘን ናይዛ ሓፍትና ከይጀመርና ኦሬዲ ካ ሕጂ ካ ሽዱሽተ ዋልድ ኣብ ቴሌግራም ጥራሕ ነብሰን ተዘርጊሐን ይበሃል ኣሎ። ሓቂ ድዩ ሓቂ ድዩ ኣይፈልጥን እየ። ንዕኡ ከጻሪ ግዜ የብለይን። እንድሕር ከምኡ ሓቂ ኮይኑ ግን ነተን ደቂ ኣንስትዮ ፕሊስ ስምዓኒ። ተን ጥራሕ ነብስኽን ተዘርጊሑ ዘሎ ድዩ ብሕጂ ክዝርግሑልክን ደፈራርሑኽን ደሎ ፕሊስ መዓንጣና ኣይትቕረጻና። ጥራሕክን ገዲፎም ዋላ ጋህ ኣቢልክን እግርኽን ይስኣሉኽን ሓንቲ ጓል ኣንስተይቲ ነብሳ ከይትሃሲ። ናትኪ ተቐዲሑ ይኸውን፣ ናና ተትቕዳሕ ከኣ ካልእ ምጸንሖ ክኸውን ይኽእል እዩ። እቲ እስኽን ትገብርኦ ደለኽን ኣዴኽን ጌራቶ፣ ዓባይክን ጌራቶ ቅድሚ ሕጂ፣ እቶም ምስአን ዝነበሩ ደቂ ተባዕትዮ ግን ውርዝያት ስለ ዝነበሩ ከምዚ ገይሮም ኣብ ደገ ኣይዘርግሕወንን። ሶ ሓንቲ ጓል ኣንስተይቲ ንኸምዚ ነገር ዘርጊሕኒ፣ ከምዚ ነገር ኣውጺእኒ ኢልኪ ኣንኳይ ነፍስኺ ክትንክፊ ጽፍርኺ ከማን ከይትሰዲ እብለኪ ኣለኹ። We don't care። ኣነስ ዝብለክን ኣለኹ ኣብዚ ጓል ኣንስተይቲ ጥራሕ ነብሳ ተዘርጊሓ ኢለ ጃጅ ዝገበርክዋ ጓል ኣንስተይቲ የላን። ኣነ ጃጅ ዝገብራ ዘርጊሖምኒ ኢላ ነብሳ ትሃሲ። እዚኣ እየ ዝጸልእ ኣነ። እዚ ተፈጥሮኣዊ ነገር ናይ ኣምላኽ ነገር እዩ። ኩሉ ፍጡር ዘበለ ዝገብሮ ነገር እዩ። መጋጊትኻ የጸብቐልካ እምበር ቀደም ዘርጊሖምና ምሃለዉ ነይሮም። ከምኡ ዘይገበረ ሰብ የለን። ብማዕዶ ሰብ ተፍቂርካ ዝኾነ ነገር ናይ ስምዒት ነገር ከጋጥም ይኽእል እዩ። So please, please እዘን ደቂ ኣንስትዮ ኣሕዋተይ ፕሊስ ስምዓኒ። ወላ ደቂ ተባዕትዮ ከምኡ ተሊኹም ኣደነው ኣይፈልጥን ተሊኹም ኮንኩም ፕሊስ nobody cares። ከይድና ከማን ኣይንሪኦን ኢና። ኣብ ቴሌግራም ተዘርጊሑ ይብላ ኣሎ፣ ኣነ ከይደ ኣይሪኦን እየ። I don't care መን ምዃንኪ፣ ፈትወኪ ድየ ይጸልኣኪ ድየ I do not care። ከምዚ ዓይነት ነገር ከሕዝነክን የብሉን። እዚ 21 ሰንቸሪ እዩ። ሰብ ኣብ ካልእ በጺሑ ኣሎ፣ ንስኻትኩም ከኣ ቪድዮ ጠቂዕኒ፣ ስእለይ ጠቂዕኒ። ፕሊስ መዓንጣኽን ሸጥ ኣብሎ፣ ነዚ ነገር እዚ ኢግኖር ግበሮ እዮም። እቶም ከምኡ ትዝርግሑ ዘለኹም ከኣኒ፣ እቶም ደቂ ተባዕትዮ ኣብ ናህና ኮሚኒቲ ዘለኹም ኣጊደ ክነግረኩም፣ እስኻትኩም ሕማቓት ስለ ዝኾንኩም፣ ንዓኹም ስለ ዝንዕቑኹም፣ ኣብ ትበጽሕዎ ስለ ዘይብልኩም፣ ንኣሕዋትኩም ጥራሕ ነብሰን የውጽኦን ኣለዉ። እምበር ኣብ ናይ ሶማልያ ኮሚኒቲ እንድሕር ከምኡ ጌርካ ክቆራርጹኻ ስለ ዝኾኑ፣ ሓያላት ደቂ ተባዕትዮ ስለ ዘለዉ፣ ከምኡ ኣይገብሩን እዮም። ስለ ምስ ምሉእ ኣኽብሮት ኣሕዋተይ ይፈትወኩም እየ። ኣብዚ ጉዳይ እዚ ግን ሓሚቕኩም ኣለኹም። ኣብ ጎረቤትኩም ከለኹም ዝገበረ፣ ኣብ ፊት ገዛኹም ከለኹም ዝገበረ፣ ወላ ሓንቲ ትገብርዎን ኢኹም። መስተ ሰቲኹም ግን ነንሕድሕድኩም ክትፋግኡ ኢኹም ትውዕሉ። So እዚ ናትኩም ሕምቀት እዩ። ተን ደቂ ኣንስትዮ ኸ መዓንጣኽን ገጥ ኣብላ። ኪሮስ ሓሙሽተ ዋልድ እንዳደቀሰ ወዲ ኣኮለ ግዛይ ካብ ጀርመን ከይዱ ካብ ዓዲ እንግሊዝ ከይዱ ጓል ረዊ ይፈልጥን እዩ። ከይትወልድ መስዋእቲ ኣሎ ጽባሕ ኢሎም መን ክዕብየልካ እዩ ኪሮስ? ንጆን ብላ ምስ ጓሉ ከም ትድቅስ ጥራይ ክንገብሮ። ሽዑ ንሕና ሒነና ክንፈዲ ኢና። ሒነ ኣሕዋትና ግን ክንፈዲ ኢና። ንመን ከ ብኣኹም። እታ ቃልሲ ግን ራዕ ኢላ ከም ዝመተት ይኣምነላ ይብለኩም ኣለኹ። እዚኣ መጽሓፍ ቅዱስ። በርገድ ንሓመዱ ትበሃል ከም ዘየላ፣ ከም ዘየላ፣ ከም ዘየላ ሕውስውስ ከም ዝበለት ኩሉ። ወላ ህግደፍ እኮ ሸራሙጥ ኣለዋ ምሳኹም ዝገበርናየን። ጎጆ ቀሊል ገርኩምኒ። ግደፉ ኢለኩም። ግደፉ፣ ግደፉ ይተናኽፉኒ ኢለኩም እየ። ኣብ በርገድ ንሓመዱሲ ህግደፍ ከም ዘለዋ ሸራሙጥ ከም ዝሰደድናልኩም ትፈልጡ ዶ? ብገንዘብና ከም ሰደዳ ከም ዘለዋ ምሳኹም ከ ትፈልጡ ዶ? ጫሕ ኣቢለ ከም ሰደድኩወን ናብ ኣዲስ ኣበባ። ኣብዚ መጺና ቱቶ በልና፣ ተለፍለፍና፣ ገለ ዘይንፈልጥ ኢኹም ትገብሩኻ። እ? ንጭራ ባንድ እውን ክዓጾ ይኽእል እየ። ትተዓጾ ድዩ ትተዓጾ? ክዓጾ ይኽእል እየ። ከም ዘይኸቲ መንእሰይ ክገብሮ ይኽእል። ኣብታ ባርሲ ጥዋዕ ከም ዝብሉ። ጭራ ባንዲ ግን ንቕድሚት ክስልጉሙ ጥራይ ኣለዎም። ካብ በርገድ ንሓመዱ ንላዕሊ ጭራ ባንዲ ክነብር ጥራይ ዘለዎም ሕብረተሰብ ኣብ ዓለም ክፉእ ሕማቕ ዘይብሎም ውሽጦምን ገሎምን ንጽባቐ ነገር በቃ ሃህ ኢሎም ዝዛረብዋ ጭራ ባንዲ ጥራይ እዮም። ካሊእ ተንኮል እዮም። ኤልሳ ጭሩም ተቃዋሚት ዲኺ? ተቃዋሚት ኢኺ ምሽ? ከመይ ጌርኪ ሕጂ ማዕበል ህግደፍ ኮይኑ ምስኣቶም ደገልግሎም ዝነበረ ጫምኦም፣ እግሮም፣ ርእሶም ኩሉ እንትንኦም ኮይኑ ማዕበል ዘገልግሎም ዝነበረ ሕጂ ምስኦም ተጎራፊጡሲ ኤልሳ ዘርያትሉ። እወይ ኣታ ህዝቢ ሌላን ጉሌላን ኣበይ ክትኣቱ ኢኻ ግና ኣንታ ህዝቢ? ግደፎ ዝኽፍኣተ ግብሪ እታ ህዝቢ ግደፍ። ግደፍ ዝዓሌትነት ግደፎ ለኪምካ ከይጠፍእ። ግደፍ እግዚኣብሔር ዓይኒ ኣለዎ ይርኢ ግደፍ። ግደፍ ኣታ ህዝቢ። ግደፍ ዓድኻ ከም ትምለስ ግበር ግደፍ ኣንታ ቁሩሕ ህዝቢ። ወይ ኢየሱስ ክርስቶስ። ብሩኽ ዝወለደ ተቐልተ፣ ለባም ዝወለደ ተቐልተ፣ ዓሻ ዝወለደ ተዘምተ ትብል ነይራ። ኣቦኻ ንዓኻ ወሊዱ ተዋሪዱ። ኣቦኻ ንዓኻ ምስ ወለደ ተዋሪዱ። ክንደይ ወለዲ ዋሪድካ፣ ክንደይ ስድራ ኣጸጊዑ መስቀሉ ከምዚ ገይሩ ዓትዒቱ ለሚን ለሚን ኣቢልዋ ትብል ነይርካ ቀሺ በዓል መስቀል ሰብኣይ። ንዑ ንበይኑ ከምዚ ናተይ ወዲ ድሩይ ኣድግና ቻ እንዳበልካ ዘይትጸርፎ እንታይ ክትገብር ናብቲ ሰብኣይ ትኸይድ ነይርካ? ከምቲኣ ንስኻ ክትሕምመካ ወለድኻ ተተንኪፎም ከምኣ ኢኻ ወለዲ እንዳማቱ ንሰብ ከኣ ክትትንክፍ ከለኻ ከምኣ እያ ትሕምሞ ንሰብ። ያ ከምቲኣ ኣነ ሕጂ ሰልጠነ ወዲ ድሩይ ኣድግና ድሩይ ዝበሃል ኣድጊ ነይርና ማይ ንወርደሉ ወዲ ድሩይ እየ ዝብሎ ንምንታይ ድሩይ ኣድግና እምበር እንታይ ገይሮምኒ እቶም ስድራ ናብ ስድራ ዘንጥር እንታይ ኣለና ኣነ እንታይ ኣለኒ ናብ ስድራ ዘንጥር እንታይ ገይሮም እቶም ስድራ ናብኦም ዘንጥር እንታይ ኣለና ኣነ ደየንጥሮ ባዕለይ ደየንጥሮ ንሰልጠነ ባዕለይ እንደ ደንጥሮ ነይረ ኣነ ጢረ ከም ጠስሚ ደፍልሖ እኮ ኣነ እየ ንሰልጠነ እንታይ ኣለና ኣብ ስድርኡ ናብ ኣቡኡ ናብ ኣዲኡ ድኸይድ እንታይ ኣለና ድሩይ ኣድጊ ሓራት ትበሃል ሳይክል ነይራ ተሸቃጢ ደርሆ እየ ዝብሎ ኣነ ገብራይ ወደንባ ደርሆ ብሎ በቲ ተግባራቱ ጸርፎ ነይረ እስኻ ግን ኣጸጊዑ ለሚን ለሚን ኣቢልዋ እዛ ኣድጊ ኣፍ ደይብላ ረሳሕ ንስኻ ምተሓረድካ ኣነ ምሓረድኩኻ ዓገግ እንዳበልካ ምሓረድኩኻ ማዕበል ምሽ ከቃብ ኣብዚ ምሽ ኣብዚ ሆሆ ድብሉኻ ዘለዉ ዩቲዩብ እዮም ዝሽቁጡልካ ዘለዉ ኣነ ምሓረድኩኻ ንዓኻ ምሓረድኩኻ ነይረ ንዓኻ ኣነ ኣይኮነን ክፈል ኢሎምኻ ገለመለ ዘይኮነሲ ኣነ መኸስተንኩኻ ዓዲል ከምዚ ማዕበል ዘየጸልሞ መንእሰይ ነዚ ኩሉ መንእሰይ ክቃወም ክሽይጥን ዝገበሮ ቀዳማይ ማዕበል እዩ። ሓደ ግበሩ ሓደ ግበሩ ሓቂ ተዛር ኣነ ካብ ቀደም ተቃዋሚት ኮይነ እሱን እዚኣ ትዕበ ትበሃል ሰበይቲ ኤርትራ ሽኮር ኢላ ትኣቱ ክልቲኦም ኮይኖም ዓጋመ እንዳበሉ ነዚ ኩሉ መንእሰይ ተሸይጠንዎ ንዓይን ጆን ብላክ ደሸይጠኑና ንሳቶም እዮም። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ ለሚን ለሚን እየ ፃዊትዋ ነዛ ኣድጊ ድምፂ ዝኾና ስኢና እንዳበልካ ኣቦኻ ድላዮም ዋላ ቁልቁል ኣፉ ደፊኦም ኢንተርቪው ዘይገብርዎ ኣቦኻ ከምቲ ንስኻ ስድራና ትፀርፍ ከምቲ ስድራና ጠቂዕካ ኣቦይን ኣደይን ጠቂዕካ ትፀርፎ ነበርካ ከምቲ ኣቦ ሰልጠነ ትፀርፎ ነበርካ ከም ንኩሉ ትፀርፎ ነበርካ ከምኡ እዩ ድሕምሞ ከዓ እቲ ሰብ ኣብ ወላዲ ክትከይድ ከለካ ከምኣ እያ ትሕምመና ከምኣ እያ ትሕምመና ናብ ወላዲ ክትከይድ ከለካ ኣቦኻ ደኣ እሞ እንታይ ቅጭን ጋቢ ገይሩ ኢንተርቪው ገይሩ ኣይሰረቕኩን ኣይበላዕኩን ጥራሕ ኢሉ እስኻ ዝተዛረብካዮ ብድዐ መወዳእታ የብሉን። ካርማ ከዓ እቲ ዝኸደ እዩ ዝመፅእ። ካርማ what goes around comes around። ኣባኻ ዳ ክስለኒ ብሰንክኻ ወዲ ብዕራይ ተባሂለ ኣሎ ሓንሳእ ኣበይ ወለደ ዘረባ እያ። እወ ኩልኹም ከመይ ኣለኹም ከመይ ኣለኹም ርዋ ዘርኢ ወዲ ጎደቦይ ካን ኣለዉ በቲ ጎንኻ ወዲ ጎደቦይ ከመይ ኣለኹም ኩልኹም ኩልኹም ርዋ ዘርኢ ቶማስ ብሩኽ ዘለካ ንስኻ ሸይለይላ ሸይለይላ እንዲኻ ዝበላ ኩልኹም ከመይ ኣለኹም እወ ላዕለዋይ እኳ ኣይረኣኹ ኣትዩ ይፈልጥ ኣትዩካ ዲኻ ምሳና ዓወት ትብለና ኣይረኣኹን ምሳና መስለኒ እወ ኣብቲ ናይ ቴሌቪዥን ጥራይ ኢኻ ኣነ ዘረቡ ሓወይ ሓሊምካላ ነርካ ንኣዱ ከምዚ ኢለ ተሪኣትኒ ኢልካ ብሕልሚ እሞ ገለ ሓለምካለይ ንዓይከ ኣብ ሰብኡት እኮ ይሓልም እየ ብዙሕ ካ ኣሕልመንን እዩ ሰብኣይ ገፁ ጎራሕ ከምዛ ናትካ ጎራሕ ሓላማ እየ ዝፈቱ ኣነ ከዓ ኣዋልድ ጥራይ ዝሓልም ኣወዳት የቕርብ እንድዒ ግዲ ተፀገመይ ናይ ሰበይቲ ፀገም ግዲ ኮይኑ ኣበ እንካ እዩ ደኺደኒ ምሰን ክዛረብ ስለ ዝውዕል ኣበ እንካ እዩ ድሕልመኒ ዝም ኢሉ ናተን ጥራይ የርእየካ ወሎ መዓት ንዓና ናይ ገለ ኢና ርእየካ ኸውን ኣርባዕተ ወዳት ሓሙሽተ ተገቲርና ኣለና ካብ ሓደ ናስ ሕልሚ ክትርእየካ ሎ መዓት ወይ ኣነ ወይ ቶማስ ክመፀካ እዩ ወይለይ እህልወኩም እዩ ንስኹም ዳታ የብልኩም ዲ ንስታ ኣታ ደሪእኩም ኢኹም ዛና መዝለኒ ትኹምካ ኣይሰኑን ኢኹም ዝኹም ኣይሰኑን ኢኹም ዋ ዲቁመይቱ ወይ ሓቂ ሓታ ሓታ ወይ በስመ ኣብ ወመንፈስ ቅዱስ። ነብስኹም ግበረልኩም። ኪዱ ከምኡ ትኾኑ እንዶኒ። ብሞት እንደይትዛረቡ እንዶ ከምኡ እንደይትኾኑ። ሞት እኳ ሞት እኳ እያ። ኣታ ግደፍ ሞት፣ ብሞት ከምኡ ይትኹን ዋ፣ ኣሰንቢድኩም ንርኹሳት ተካትርኢትኩም። ሞት ከፍርሓኒ መዓት ኮይነ ሕጂ። ግደፍ እስኪ ከምኡ ይትኹኑ። ዋ። እንታይ ፍልሖ ኮይንካ ክትበልዖ? ፍልሖ ትበልዑ ዲኹም? ኣታ እዚኦም እዞም ሞይቱ ገለ ትብሉስ ፍልሖ ደኣ ከይኮኑ? ምሸት ገለ ቫምፓየር ትቕየር ዲኹም? ናብ መቓብር ከይድኩም ሬሳ ትበልዑ ዲኹም? ከምኡ ከይኮኑ። ዋ፣ እዚኦም ቀልጢፎም ይሙቱኻ ከምኡ እንተኾይኖም። ዋ፣ ነጆስ። ቫምፓየርስ። ኣሎ፣ ዋ፣ ሃሉ። ዘመን ህይወቱ ይባረኽ፣ በስመ ኣብ ቅዱስ። ሞት ኣይተስምዕ፣ ግደፍ። ሰላማት፣ እዚ ዝረኣኹሞ ቪድዮ ኣብ ሶሻል ሚድያ ዝዘዋወር ዘሎ ናይ ሓሶት ዘረባ እዩ። ከምኡ እውን ሞኒካ ኣብ ላይቭ፣ ዲቁ ወይም ድማ ዲያቆን ሞይቱ እንዳበሉ እናዳነገፅዋ እዮም ውዒሎም ሙሉ መዓልቲ። ብጣዕሚ እዩ ዘሕዝን። ከምዚ ዝገብሩ ሰባት እውን ዓገብ ክትብሉ እናበልና፣ ምኽንያቱ ኣብዚ ሰዓት ብዙሕ ሰብ ኣብ ናይ ባዕሉ ጭንቂ፣ ኣብ ናይ ባዕሉ ሓዘን ስለ ዘሎ ከምዚ ዓይነት ዘረባታት ተዘይትዛረቡ ብጣዕሚ ፅቡቕ እዩ እንዳበልኩ እየ። እዚ ቪድዮ እዚ ሕሶት እዩ። ከምኡ እውን ዘሎ ነገር ሓድሽ ነገር ክነቕርበልኩም ኢና። ሰብስክራይብ፣ ላይክ ምግባር ኣይትረስዑ። የቐንየለይ። ተበሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠና። ወይለ ቆፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም።